ሬድዮ ኤረና። Joe Biden, act now. Joe Biden, act now. Joe Biden, act now. Joe Biden, act now. Isaias and Abiy to ICC. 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 Justice for Eritrean refugees. ክቡራት ሰማዕቲ ሬድዮ ኤረና፣ እዚ ትሰምዑ ዘለኹም ድምፂ ካብ ክፍለ ሃገር ዋሽንግተን ከተማ ሲያትልን ከባቢኣን ኤርትራውያን ዘስምዕዎ ዘለዉ ድምፂ እዩ። ወይዘሮ ገነት ብርሃነ ምሳይ ኣብ መስመር ቴሌፎን ኣላ። ወይዘሮ ገነት፣ ሰምዕኒ ኣለኹ ዶ? የቐኒየለይ መጀመርያ። እወ፣ ሰማዕክ ኣለኹ ሓረጉ። የቐኒየልና ምሳና ምውዓል ክስኹን ድምፅና ምቅላሕቲ። መጀመርያ እዚ ንሰምዖ ዝፀናሕና ጭርሖ ብእንግሊዝኛ ስለ ዝኾነ እስከ ጽሙ ኣቢልኪ ብትግርኛ ንገርና። ጭርሖታት ዝበሃል ዘሎ፣ ሰራዊት ኤርትራ ብህፁፅ ካብ ትግራይ ይውፃእ፣ ሰራዊት ኢትዮጵያ እውን ብህፁፅ ከምኡ ካብ ኤርትራ ይውፃእ። ኣክሰስ ማለት፣ ናብቶም ሬፊጂ እቲኦም ንኽርእዩ መግብን ካልእን ንኽቕርብሎም እቶም ዩናይትድ ኔሽን ማለት እዩ፣ ንፅዋዕ ኣለና ኩሉ ማለት እዩ። እቲ ቅትለትን ቅዝፈትን ኣብ ትግራይ ዝግበር ዘሎ ከዓ ጠጠው ክብል። ሕራይ ተሓተቲ ኸማን ናብ ናይ ክሪሚናል ኮርት ናብ ኣይሲስ ክቐርቡ ንኢሳያስን ኣብን እውን ጭርሖ ተስምዑ ኣለኹም። እንታይ ማለትኩም እዩ? ኣብዚ ዝግበር ዘሎ ኩናት ህልቂት ንንጹሃት ህዝቢ ዝግበር ዘሎ ተሓተቲ ኢሳያስን ኣብይን እዮም ኢልና ኢና ንሓስብ ማለት እዩ። ስለዚ እዚኣቶም ካብ በቲ ዝገብርዎ ዘለዉ ህልቂት ንጹሃት ቆልዑ፣ ደቂ ኣንስትዮ፣ ኣዴታት፣ ኣቦታት ብምሉኡ ነዚ ብግቡእ ክሕተትሉ ንሳቶም ምዃኖም ከዓኒ ተሓተቲ ናይዚ ጥፍኣት ናይ ህዝቢ። ስለዚ ናብ ክሪሚናል ቤት ፍርዲ ክቐርቡ ኣለዎም ንብል ኣለና። ነዞም መራሕቲ ኤርትራን ኢትዮጵያን ኢሳያስን ኣብን ኣብ ናይ ኣህጉራዊ ናይ ገበነኛታት ቤት ፍርዲ ክቐርቡ ትጽውዑ ኣለኹም እሞ ከመይ ጌርኩም ኢኹም ናብዚ ውሳነ ዝበጺሕኩም? ብነጻ ኣካል ከይተጻረየ ከሎ ከመይ ጌርኩም ኢኹም ናብዚ መደምደምታ ዝበጺሕኩም ማለት እየ? ብነጻ ኣካል፣ ምጽራይን ዘይምጽራይን ንሕና ደቂ ተዓዲ ስለ ዝኾንና ካብ ነጻ ኣካል ወይ ከዓ ካብ ሳልሳይ ኣካል ብዙሕ ንጽበየሉ ነገር ኣይኮነን ክብል እኽእል። ምኽንያቱ ከም ኤርትራውያን ኣሕዋትና ኣብቲ ውግእ እቲ ተሳቲፎም ከም ዘለዉ ነረጋግጽ ኣለና። ምኽንያቱ ዘዝደወልናሎም ኣሕዋትና ኣብ ትግራይ ኣለና፣ ኣብ መቐለ ኣለና፣ ኣብ ሽረ ኣለና፣ ንውግእ ተሳቲፍና እዮም ዝብሉ ዘለዉ ማለት እዩ። ናይ ኣብይ ከዓኒ ብዓቢኡ ዓው ኢሉ ዝኣወጆ እዩ። ኣብ ትግራይ ናይ ሕጊ ምኽባር ውግእ ክገብር እየ ኢሉ ዓው ኢሉ ዝኣወጆ ስለ ዝኾነ፣ ስለዚስ ነዚስ ብዙሕ መጽናዕቲ ንደልየሉ ኣይኮነን። ወያነ ግን ባዕሉ ኩናት ከም ዝጀመረ ብወግዒ ነጊሩና እዩ። ኣቐዲሙ ጸረ መጥቃዕቲ ከም ዝወሰደ፣ ነቲ ተሓሰቦ መጥቃዕቲ ብጸረ መጥቃዕቲ ከም ዘፍሸሎ ባዕሉ ኩናት ከም ዝጀመረ ወያነ ተኣሚኑ እዩ። ከመይ ጌርኩም ኢኹም ነዚ ሓቂ እዚ ትጎስይዎ ዘለኹም? ንኣብን ንኢሳያስን ጥራይ ተሓተቲ ትገብርዎም፣ ንኹሎም ተሓተቲ ደይ ትገብርዎም? ወዚ ኣጋጣሚ ንክልቲኦም ጥራሕ ጸዊዑ ክኸውን ይኽእል እዩ፣ ግን ኣብቲ ዘሎ ቅትለት ናይ ኩላቶም ናይቲ ህዝቢ ህልቂት ሰለስቲኦም ተሓተቲ ምዃኖም ኣነ ብግለይ ዝብሎ እዩ ማለት እዩ። ናተይ ርእይቶ እዩ፣ ኩሎም ተሓተቲ ምዃኖም። እዚ ሰልፊ ገና ትቕጽሉ ኢኹም ዘለኹም? ኣብ መንጎ ሰልፊ እየ ዘዛርበኪ ዘለኹ እሞ ሕጂ እንታይ ኢኹም ክትገብሩ? እቲ ጭርሖታት ተስምዑ ኣለኹም። እቲ ናይ መወዳእታ መደብኩም እንታይ እዩ ሎም መዓልቲ? ናይ መወዳእታ መደብና ብምኽንያት ኮረና እቲኦም ናይ ስቴት ሰነተራት ዝበሃሉ ኣመሓደርቲ ብምኽንያት ኮረና ኣብ ኦፊስ ኣቲና ክንረኽቦም ኣይንኽእልን ኢና ብኣካል። ግን እቲ መልእኽትና ድሮ ናይ ግሎባል መልእኽቲ ስለ ዝኾነ ሎም መዓንቲ ዘሎ ኣብ ዓለም ሙሉእ ዝካየድ ዘሎ ናይ ይኣክል ሰላማዊ ሰልፊ ስለ ዝኾነ እቲ ደብዳቤ ክንህቦም ዝግበኣና ብይኣክል ተዳልዩ ንዕኡ ድሮ ኢሜል ጌርናሎም ኣለና ትማሊ። ስለዚ ኣብቲ ፈደራል ቢልዲንግ በጺሕና ኣብኡ ናይ መወዳእታ መግለጺታትናን ጭርሖታትናን ክንገብር ኢና። ብኡ ክንውድእ ኢና ማለት እዩ። ገለ ጽማቕ ናይታ ትሕዝቶ ዶ ትነግርኒ ገነት? ናይቲ ተረክብዎ ደብዳቤ ጽማቕ ትሕዝቶ? ጽማቕ ትሕዝቶ ናይቲ ደብዳቤ ዳርጋ ካብ ዝጭርሖ ብዙሕ ዝፍለ የብሉን ኢለ እየ ዝሓስብ። ኤርትራዊ ወተሃደር ኣብ ዘይምልከቶ ኩናት፣ ኣብ ናይ ፈደራልን ኣብ ናይ ክልል ትግራይን ኩናት ኣይምልከቶን ኢልና ኢና ንኣምን ማለት እዩ። ኣብ ዘይምልከቶ ግን ነቶም መንእሰያትናን ደቅናን ኢሳያስ ዘጥፍኦም ዘሎ ንዓኣቶም ብቕልጡፍ ካብ ትግራይ ንኽወፁን ንምሕፀን ኣለና። ነቲኦም ሬፊጂ ኣብ ኤርትራውያን ኮይኖም ኣብ ትግራይ ዘለዉ እውን ብኣብይ ዝተዋህቦ ኣክሰስ ጨውዩ ኢሳያስ ይወስዶም ኣሎ። ስለዚ ነዚ ከዓኒ ዩናይትድ ኔሽን ብዛዕባ ስደተኛታት ክትሕለቕ ከም ዘለዋን ክትሓተሎም ከም ዘለዋን ዝብል ትሕዝቶ ኣለዎ። ዝያዳ ህዝቢ ምጥፋእ ከዓ ጠጠው ክብል፣ ምቕታል ደቂ ኣንስትዮ፣ ኣንስትዮ፣ ቆልዑ፣ ኩሉ ህልቂት ዝግበር ዘሎ ኣብ ትግራይ ከዓ ጠጠው ክብል ኢና ንፅውዕ ዘለና ብውሕዱ ማለት እዩ። ጽማቕ ትሕዝቶ ናይቲ ኢሜይል ወይ እቲ ጽሑፍ ናብ ሰበስልጣን ኣሜሪካ ዝቐርብ ዘሎ እንድሕር ኮይኑ፣ ብመጽናዕቲ ዝተደገፈ ድዩ ዋላ ሓበሬታ ብዛዕባ እቲ ኣብ ትግራይ ተገይሩ ዝበሃል ዘሎ ገበናት ዝተኣከበ ዝተጻረየ ጭብጢ ኣሎ ድዩ ዋላ ብሓፈሽኡ ከም ኩሉ ክንሰምዖ ዝጸናሕና ብተበራሪ ሓበሬታ ዝተኣከበ እዩ? እወ፣ እቲ ቀንዲ ንብሎ መን ገይርዎ ክንውስን ኣይንኽእልን ሕጂ ማለት እዩ። እቲ ቅትለት ከም ዘሎ ፍሉጥ እዩ። ምኽንያቱ ኣለዉ፣ እቲ ሓዘን ደድሕሪና መጽእ ኣሎ፣ እቲ ቅትለት ይርአ ኣሎ፣ ኩሉ እቲ ህልቂት ይስማዕ ኣሎ ማለት እዩ። መን እዩ ቀቲልዎም ግን? ብዝያዳ ሕጂ ካብ ህዝቢ ትግራይ ከም ንሰምዖ ኤርትራውያን ወተሃደራት ይቐትሉ ኣለዉ ንህዝብና ዝብል ወረ ንሰምዕ ኢና። እዚ ሕጂ ኣነ ተኣሽሙ ገብሮ ማለት እዩ። ምኽንያቱ ብመጽናዕቲ ዝተዳለወ ክሳብ ዘይኮነ፣ እሞ ከዓኒ ኣብይ ምዃኑ ቀዳማይ ንኢሳያስ ኣፍቂዱሉ ወይ ከዓ ንወታደራት ኤርትራ ክኣትዉ ዘፍቀደ ኣብይ ስለ ዝኾነ፣ ንምንታይ እዩ እቲ ኤርትራውያን ጥራሕ ዝበሃል ዘሎ ቁሩብ ክበርሃለይ ኣይክእልን ማለት እዩ። ሕጂ እቲ ቅትለት ይካየድ ከም ዘሎ ኣረጋጊጽና ኣለና። ኤርትራውያን ብመን ከዓ ተቐቲሎም ብተጋሩ ከዓ በሃል ኣሎ ብትግራይ፣ ብናይ ሚሊሻ ትግራይ። ሕጂ ብኡ ኩሉ፣ ከ እወ። መጽናዕቲ ጌርኩም ሰነዳት ድሓተክ ደለኹ እውን ብኡ እየ፣ ብናይ ትግራይ ሚሊሻ ዝተቐትሉ ኤርትራውያን እውን ኣለዉ በሃል ስለ ዘሎስ፣ እወ። ሰነዳት እወ። ተቕርብዎ ኣሎ ድዩ ዋላ የለን? እወ፣ እዚ ሕጂ ኩሉ ሰነዳት ነቕርቦ የብልናን። ኣነ ሕጂ ከም ናተይ ርእይቶ ብመን ይቀተሉ ሰለስቲኦም ተሓተትቲ ምዃኖም ነዚ ቅትለት ይኣምን ናተይ ርእይቶ ማለት እዩ። ዋላ ብወያኔ፣ ዋላ ብኣብይ፣ ዋላ ብኢሳያስ ብሰለስቲኡ እቲ ህዝቢ ይሓልቕ ከም ዘሎ ይፈልጥ። ብመን ከም ዝኾነ እቲ ቅትለት ሰነዳት የለን። ኣነ እውን ብኤርትራውያን እዩ ተገይሩ ኢለ ኣይውስንን እየ፣ ኣይድምድምን እየ ማለት እዩ። ሰለስቲኦም ተሓተትቲ ምዃኖም ነዚ ህልቂት በዚኣ እየ ዝድምድም ኣነ ማለት እዩ። ክንደይ ትኾኑ ኣለኹም ገነት? ህዝቢ ዳርጋ ከምቲ ምስቲ ኮረና ምዃኑ፣ ምስቲ መዓልቲ ስራሕ ምዃኑ፣ ብዙሕ ከምቲ ዝድለ ናይ ሲያትል ከተማ ህዝቢ ኣይተኣከበን፣ ግን ክሳብ 200፣ 250 ዝኸውን ኣሎ ኢለ ግምት። ኣሎ ድዩ ግድን ከተርፍ የብሉን ትብልዮ መልእኽቲ ናይ ሓደ ደቂቕ? ከተርፍ የብሉን ዝብሎ መልእኽቲ ንህዝቢ ትግራይን ንህዝቢ ኤርትራን፣ እዚ ኣብ ማስ ሚድያ ዝግበር ዘሎ ጽልእታት ዝጋዋሕ ዘሎ ንሱ ብጥብቂ ክንከታተሎ ይግበኣና ይብል። ማለት ሲ ፍቕሪ ክኸውን ኣለዎ። ናይ ግድን እቲ ህልቂት ኣሎ ኣብ መንጎኡ፣ ኣብ መንጎ ክልቴና ማለት እዩ። እቲ ሕድሕድ ሕነ ምፍድዳይ ኢልካ ክሕሰብ ዘይብሉ ኩነታት እዩ ኢለ ይሓስብ። ምኽንያቱ ኣብ ሕነ ምፍድዳይ ከዓ መሊስካ ዝያዳ ክሳራታት እዩ ዘጋጥም። ብክልቲኡ ወገን ኣዴታት ክበኽያ እየን እንደገና። ስለዚ ነዚ ብኸመይ ጌርና ነሕውዮ ደኣ እምበር ብኸመይ ጌርና ነጋድዶ ወይ ከዓ ነቃጽሎ ዝብል ሓሳብ ክተርፍ ኣለዎ። ብኸመይ ፍቕሪ ክንዕድም ንኽእል፣ ብኸመይ ነዚ ክነሕውዮ ንኽእል ክጽውዕ ደሊ መወዳእታ ማለት እዩ። የቐንየለይ ወይዘሮ ገነት ብርሃነ ካብ ሲያትል፣ ኣሳልጦ እምነየልኩም። ክብረት ይሃበለይ። Thank you። የቐንየልና ሓረጉ ንዓኽን ንሬድዮ ኤረናን ድምፅና ስለ ዘቃላሕኩም። Abiy must go, Isaias must go. Down, down, Abiy. Justice for Tigray. Justice for Tigray. We are dying. We are dying. We are starving. We are dying. Stop the genocide. Stop the killing. Stop raping our women. Justice for Tigray. Justice for Tigray. የቐንየለይ ኣቶ ነጋ ወልደ ሩፋኤል። ክቡራት ሰማዕትና፣ እዚ ቁሩብ ክንሰምዖ ዝጸናሕና ናይ ኣብ ሳን ፍራንሲስኮ ሕቡራት መንግስታት ኣሜሪካ ብኤርትራውያን ዝተወደበ ሰልፊ እዩ። ኣቶ ነጋ፣ ጽቡቕ ሰምዐ ኣለኹን እሞ፣ እስከ እስኻ እንታይ ኢኹም ትብሉ ዘለኹም ንገረኒ። ጃስትስ ንትግራይ፣ መሰል ህዝቢ ኤርትራ ይተሓሎ፣ መሰል ህዝቢ ትግራይ ይተሓሎ። Stop raping our women ይብሉ ኣለዉ። ደቂ ትግራይ እውን ምሳና ስለ ዘለዉ መሰልን ክብረት ኣንስትናን ይተሓሎ። ህዝብና ይጠሚ ኣሎ፣ ይጭነቕ ኣሎ። ካብ ኩሉ እቲ ጀኖሳይድ ይፍጸም እዩ ዘሎ፣ እዚ ጠጠው ክብል ኣለዎ። Justice for the Eritrean people። መላኺ ኢሳያስ ጠንቂ ሽግር ናይ ቀርኒ ኣፍሪቃ እዩ። Protection and immediate help to Eritrean refugees ይብል ብትግርኛን ብእንግሊዝኛን እዩ ዘሎ። Restricted humanitarian access ኣብ ትግራይ፣ ቃንዛ ህዝቢ ትግራይ ቃንዛ ህዝቢ ኤርትራ እዩ። ኢሳያስ ናይ ኩናት ገበነኛ እዩ፣ ብዎር ክሪሚናል ክሕተት ኣለዎ ይብሉ ኣለዉ። Justice for Eritrean people እዩ ዝበዝሕ። Yes to democracy, no to dictatorship ብብዝሒ እዩ ዘሎ። Stop the genocide in ትግራይ እቲ ቀንዲ ብብዝሒ ዝረአን ሰብ ክታይ ዝብሎን። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን። ኣቶ ነጋ ወልደርፊኤል፣ የቐንየለይ። ቁሩብ ክንሰምዖ ፈቲንና፣ ግን ቁሩብ ድምጺ ይርብሽ ኣሎ። እዚ ሰልፊ ተካይድዎ ዘለኹም ብመን እዩ ተወዲቡ? ብዓለም ለኻዊ ሰላማዊ ሰልፊ ስም ባይቶ ይኣክል ተዳልዩ ዘሎ ናቱ ኣካል እዩ። ተጋሩ ኣለዉ ምሳና ክትብለኒ ጸኒሕካ እሞኒ? ክንካፈል ኢሎም ባንዴራኦም ሒዞም መጺኦም ጭርሖታት እውን የስምዑ ኣለዉ። ከም ዝበልኩኺ ሰላማዊ ሰልፊ ኣካል ናይቲ ዓለም ለኻዊ ባይቶ ይኣክል ዝገብሮ ዘሎ ሰላማዊ ሰልፊ እዩ። ኣሎ፣ ክንደይ ይኸውን ሰብ ኣሎ? ካብ 150 ክሳብ 200 ዝኸውን ሰብ ኣሎ። ክሳብ ሕጂ እንታይ ጌርኩም ኣለኹም? ክሳብ ሕጂ ካብቲ ዝተበገስናሉ ናይ ዩናይትድ ኔሽንስ ፕላዛ ናብ ሲቪክ ሰንተር መጺና፣ ኣብ ቅድሚ እቲ ሲቪክ ሰንተር ጭርሖታትና ነስምዕ ኣለና። ካብ ባይቶ ይኣክል ዝተጻሕፈ ደብዳቤ ነቶም ክልተ ሴኔተራት ናይ ካሊፎርኒያ ዲም ኣቢልና እውን ብኢሜል ሰዲድናሎም ኢና። ሕጂ እውን ኣብቲ ቤት ጽሕፈቶም ክንህቦም ኢና። ከምኡ እውን ሰላማዊ ሰልፊ ዘሎ ህዝቢ ኩሉ ኣብ በብዲስትሪክቶም ንወከልቶም ንዑ ነቲ ደብዳቤ ንክህቡ ተሓሳሲብናዮም ኣለና። እንታይ እዩ ቀንዲ ትሕዝቶ ናይቲ ደብዳቤ? እስከ ጽሙቕ ኣቢልካ ንገረና ኣቶ ነጋ። ትሕዝቶ ምስዚ ሓዱሽ መሪሕነት ፕረዚደንት ባይደን ተሓባቢሮም ነዚ ዞባና ተረኺቡ ዘሎ ዓብዪ ዘሰንብድ ውግእ ጠጠው ክብል ከም ዘለዎ ኢሚድየትሊ። ምኽንያቱ በሽሓት ዝቑጸሩ ህዝቢ፣ ብማይታት 100,000 ኣቢሉ ህዝቢ ዝሃልቀሉ ዘሎ፣ እሞ እቲ ዞባ እንተ ደኣ ከምዚ ቀጺሉ ብኤኮኖሚ ብጣዕሚ ደቨስቴትድ ክኸውን ስለ ዝኽእል፣ ሕቡራን መንግስታት ኣሜሪካ ከም ናይ ወርልድ ሱፐር ፓወር ከም ምዃኑ መጠን ነዚ ዝስዕብ ስቴትመንት ንኸውፅኡ ኢና ተስፋ ንገብር። ሶሪ፣ ብእንግሊሽ ከንብቦ። For all parties to agree to an immediate ceasefire, for dictator Isaias Afwerki to pull Eritrean troops out of Ethiopia, for unrestricted humanitarian access, for the international community to send a fact-finding mission to the region immediately. ካብ ኩሉ ኸዓ for the United Nations Security Council to act now and save lives ዝብል እዩ ትሕዝቶ እቲ ደብዳቤ። ኣቶ ነጋ፣ እዚ ክትነግረኒ ዝጸናሕካ መግለጺ ናይቶም ሰልፈኛታት፣ ብዓብዩ ናይቲ ኲናት ኣብ ቀርኒ ኣፍሪቃ፣ ብፍላይ ከኣ ኣብ ኢትዮጵያ፣ ኣብ ትግራይ ከኣ ኣጋጢሙ ዘሎ ከቢድ ሰብኣዊ ቅልውላው፣ ንኢሳያስን ኣብን ኢኹም ሓላፍነት ተሰክሙ ዘለኹም። እቲ ኲናት ስለምንታይ ንኣብን ኢሳያስን? ወያነ ኣብቲ ኲናት ተራ ኣይነበሮን ድዩ? ተመጣጣኒ ዘይኮነ ሓይሊ እዮም ዝጥቀሙ ዘለዉ። ከምቲ እንፈልጦ ኣብ ውሽጢ ጉዳይ ናይ ኤርትራ ዘእቱ ኣይነበሮን ኢሳያስ። እንተኾነ ክዓርቕ፣ ተዘይከኣለ ኢደ እግሩ ሒዙ ስቕ ክብል ደኣ እምበር፣ ሕሉፍ ሓሊፉ ሰራዊት ኤርትራ ኣትዩ እዩ ይበሃል ጥራሕ ኣይኮነን። ጥራሕ ምእታው ከኣ ዘይኮነ፣ ከምቲ ዝበሃል ዘሎ ናይ ውግእ ገበን እውን ይፍጽሙ ብምህላዎም ሰራዊትና፣ ቀንዲ ዘሕስበና ዘሎ እቲ ኣብኡ ኣትዮም ይውድኡ ምህላዎም፣ ይቕተሉ ምህላዎም፣ ይቐትሉ፣ ይቕተሉ ብምህላዎም ኣዝዩ ኣተሓሳሲብና፣ ሰራዊት ብቐልጢፉ ካብ መሬት ትግራይ ክወጽእ ኢና ንብል። መንግስቲ ትግራይ ከ ኢድ የብሉን ድዩ ንዝበልክዮ፣ ንሕና ዳያኑ ኣይኮናን፣ እቲ ንትና ኣይኮናን ንብል። እቲ ከም እቲ ኣጀማምርኡ ግን ኣብ ትግራይ መረጻ፣ ዴሞክራሲያዊ መረጻ ተኻይዱ፣ እሞ ኸዓ ንኣብይ ኣብ ግዜኡ መረጻ ስለ ዘይካየደ በቲ ሕገ መንግስቲ ዘፍቅደሎም መሰረት ኣይንቕበለካን ስለ ዝበልዎ፣ እምበኣር ኣነ እውን ኣይቅበለኩምን ካብ ምባል ምስ ኢሳያስ ተሻሪኹ ነዚ ህዝቢ ኣውሪድዎ ዘሎ ኣደዳ። እዚ ድምፂ ራድዮ ኤረና እዩ። ኣቶ ነጋ፣ ውግእ ባዕሎም ከም ዝጀመሩ ወያነ ነጊሮምና እንድዮም ኣብ ቴሌቪዥኖም። ከመይ ጌርኩም ውግእ ናይ ምጅማር ንኢሳያስን ንኣብን ተሰክሞም ኣለኹም? ብስም ሰላም ተባሂሉ ኢሳያስን ኣብይን ዝጠጅኡ ክዳለዉ ንውግእ 3 ዓመት ዝወሰደሎም ይዳለዉ ከም ዝነበሩ ዳርጋ ፍሉጥ እዩ ነይሩ። ኢሳያስ ብባህርያቱ ኣብ ዘረብኡን ምንም ክገድፎም ከም ዘይኮነ ይዛረብ ብምንባሩ፣ እታ ላስት ስትሮ ኦፍ ዘ ካመል መን እዩ ጀሚርዋ ደኣ ኣይበል እምበር፣ ፕሪኤምፕቲቭ ስትራይክ ኣካይዶም ክኾኑ ስለ ዝኽእል፣ እቲ ውግእ ብኢሳያስ ይኹን ዋላ ኣብይን መጠንቀቕታ ይህበሉ ምንባሩ ቅድሚ እታ ናይ መወዳእታ ውግእ ብትግራይ ዝተጀመረት ኣብ ልዕሊ ሰሜናዊ እዝ ዝበሃል ቅድሚኡ ናይ ምድላዋት ከም ዝነበረ፣ እቲ ውግእ ሲ ናይ ግድን ከም ዝነበረ ብዙሕ መብርህታት መልእክታት ስለ ዝነበሮ ንሕና እትን እትን ጀሚርዎ እቲ ስለ ዝገበሮ ኣይኮንናን ንብል። ሕጂ እቲ ኣገዳሲ ኮይኑ ዘሎ እቲ ኣብ ፖለቲካዊ ዘየሎ እቲ ሰላማዊ ህዝቢ ብዝወረዶ ደብዳብን ተመጣጣኒ ዘይኮነ ዘይነበረ ሓይሊ እቲ ውግእ ተወዲኡ ኣሎ እንዳተባሃለ ከማን ዘይተወደአ እሞ ስደትን ህልቀትን ጥፍኣትን ይቕፅል ምህላው ብጣዕሚ ኣስጋኢ እዩ። ኣቶ ነጋ፣ ሮኬት ዝኣክል ይጥቀም ነይሩ ወያነ። ሮኬት ማለት ንሃገር ሰጊሩ ሮኬት ናብ ኤርትራ ከይተረፈ የጥቅዕ ነይሩ። እቲ ሓይሊ ዘይተመጣጣኒ ኢልና ናይ ኩናት ፍርዲ ክንህብ ዘይኮንና፣ ሕጂ ብሓፈሽኡ ሰላም ክወርድ ኣብ ልዕሊ ህዝቢ ኤርትራን ህዝቢ ኢትዮጵያን ህልቂት የጋጥም ኣሎ። እቲ ኩናት ተሓታትነቱ ብነፃ ኣካል ክጻረ ኣብ ክንዲ ምድፋእ ኦረዲ ጸግዒ ወሲድኩም ንሓደ ጎኒ ትኹንኑ ስለ ዘለኹም እየ ዝሓተኩም ዘለኹ። እሞ ከም ተራ ህዝቢ ወይ እቲ ሓቂ ክሳብ ድጻረ ስለምንታይ ንኩሎም ተሓተቲ ዘይትገብርዎም? ኣብቲ ጉዳይ ኢዶም ደእተዉ ወያነ፣ ኢሳያስ፣ ኣብይ ኩሎም ኣብ ፍርዲ ክቐርቡ ዘይጸዋዕኩም? እወ፣ ንሱ እቲ ጻውዒት እኮ ብፍላይ ነዞም ዝምልከቶም ኣካል ንበዓል ኣሜሪካ ወይም ካልኦትን ዩሮፒያን ዩኒየን፣ ኣፍሪካን ኩሉ ክዋሳእ ዝኽእል ህዝቢ ዓለም እቲ ጻውዒት ዘሎ ኩሎም ፓርቲ ክሰማማዕ እሞ ኢሚድየት ሲዝ ፋየር እዩ። እቲ ኣገዳሲ ዝኾነ ናብ ዘተ ንክትቀርብ ትውግእ ጠጠው ክብል ስለ ዘሎ እቲ ጻውዒትና ንኩሎም ጠጠው ንኸብሉ እዩ። ስለዚ እቲኦም ውግእ ይቐጽሉ፣ ኢትዮጵያን ኤርትራን ውግእ ጠጠው የብሉ ኣይበልናን። ክልቲኦም ፓርቲስ ጠጠው ንኸብሉ ሰላማዊ ህዝቢ ካብ መቕተልትን ስደትን ክድሕን ጻዕሪ ንክግበር እዩ እቲ ጻውዒት። ካብ ኩሉ ከዓ ኣንሪስትሪክትድ ዝኾነ ሁማኒቴሪያን ኣክሰስ ንክህሉ እሞ እዚ ዘሎ ህልቀት ከም ዘሎ እንተ ደኣ ቀጺሉ ሰዊን ህዝቢ ክነጽፍ ስለ ዝኽእል ኣውያትና ነስምዕ ኣለና። እትን ኣይበልናን፣ ኢሚድየት ሲዝ ፋየር እያ እታ ቀዳመይቲ ሕቶ። ኖ፣ ገበነኛታት ኣብ ፍርዲ ክቐርቡ ንኢሳያስን ኣብን ከም ናይ ኩናት ገበነኛታት ኣቕሪብኩሞም ኣለኹም። ኦረዲ ጸግዒ ወሲድኩም፣ ፍርዲ ወሲድኩም ኣለኹም ብነጻ ኣካል ከይተጻረየ ከሎ እሞ እሳ ከተብርሃያ ደልየ ኣቶ ነጋ። እወ፣ ከይተጻረየ ኣይቀርብን እንድዩ፣ ይጻረ እዩ። ይጻረ ስለምንታይ ገበነኛ ናይ ውግእ ገበን ይፍጸም ኣሎ ኢልና ኢና ንኣምን። እዚ ተጻርዩ እቶም ገበነኛ ኣብ ፍርዶም ክቐርቡ እዩ እቲ ለበዋናን እቲ ኣውያትናን። ሕራይ እሞ የቐንየለይ ኣቶ ነጋ። ናይ ካልኦት ከተማታት እውን ክእቱ ስለ ዝኾንኩ ክተርፍ የብሉን ትብሎ ናይ መወዳእታ ናይ ሓደ ደቂቕ ዕድል ክበካ። ይቐንየለይ ሓረጉ ነዚ ዕድል ዝሃብክና፣ ንዓኽን ሬድዮ ኤሬናን ብዙሕ ምስጋና የቕርብ። እቲ ቀንዲ ዕላማ ኣብ ሰለስተ ኣዋርሕ ዝተገብረ ዝኣስካሕካሒ ዝኾነ ህዝቢ ዘርኢ ከንጽህ ዝኽእል ውግእ ትግራይ ደው ክብል ሕብረተሰብ ዓለም ጻውዒትና ብዓውታ ኢና ነቕርብ። መወዳእታ ክብሎ ዝኽእል ህዝቢ ዓለም ሰሚዑ ነዚ ዘስግእ ዘሎ ጽሕፈት ህዝቢ ጠጠው ንኸብሎን እቶም ገበነኛታት ብኦም ኣብ ፍርዲ እንተ ደኣ ቀሪቦም፣ ሰላም እውን ክነግስ ስለ ዝኾነ ብኡ ቢሉ ከዓ እቲ ዴሞክራሲያዊ ስርዓት ኣብቲ ዞባ ነጊሱ እቲ ቀርኒ ኣፍሪቃ ሰላም ደኣ እምበር ካልእ ዘስግእ ነገራት ንኸይህልዎ ተስፋ ንገብር። ህዝቢ ዓለም ኩሉ ክተሓባበር ንጽውዕ። የቐንየለይ ኣቶ ነጋ ወልደ ሩፋኤል ካብ ሳን ፍራንሲስኮ፣ ክብረት ይሃበለይ። ደጊመ የመስግን ሓረጉ፣ የቐንየለይ። ሕጂ እውን ካብ ኣትላንታ ምሳይ ኣብ መስመር ቴሌፎን ደላ ወይዘሮ ኢተማር ንጉሴ እያ። ኣትላንታ ሰዓት ናይ ተጋጠመን እሞ ናይ መወዳእታ ኢኹም ምስ ሳን ፍራንሲስኮን ሲያትልን ክዛረብ ጸኒሐ። ናትኩም ሰላማዊ ሰልፊ ኸ እንታይ ነይሩ? ከመይ ሓሊፉ? ጽቡቕ ሰላማዊ ሰልፊ ነይሩ። ልክዕ ከምቲ ብዓለም ደረጃ ዓለም ለኸ ብናይ ይኣክል ዝተወደበ ነዚ ህሉው ኩነታት ናይ ሃገርናን ናይ ከባቢናን ዘንጸባርቕ ልክዕ ከምቲ ብተን ካልኦት ሃገራት ዝካየድ ደሎ ናብ ኣትላንታ እውን ከምኡ እዩ ነይሩ ማለት እዩ። እስከ ብትግርኛ ገለ ካብተን ጭርሖታት ጥቀስለይ ኢተማር፣ ብእንግሊዝኛ ስለ ዝጠቐስዎን መብዛሕትኦም። ብትግርኛ ዝነበረ ድበዝሕ ይኣክል ዝብል ነይሩ፣ ግፍዒ ጠጠው ይበል ዝብል ነይሩ። መብዝሕትኡ እንግሊዝ እዩ ነይሩ፣ ምኽንያቱ እቲ ከባቢና እውን ክሰምዓና ክርዳኣና ስለ ዘለዎ እቲ ድበዝሕ ዝጸሓፍናዮ ብእንግሊዝ እዩ ነይሩ። ትርጉሙ ክትነግርኒ ትኽእሉ ዶ? ውግእ ጠጠው ይበል፣ 20,000 ዝኾኑ ናትና ኤርትራውያን ረፊጂ ኣበይ ኣትዮም፣ ስደተኛታት ኤርትራውያን ኣብ ትግራይ ዘለዉ ኣክሰስ ክወሃቦም ናይ ረድኤት ሃለዋቶም ክፈልጥ ንዩኤን፣ ዩኤንኤችሲኣር፣ ንዩኤስኤ። ቆልዑት መጽሓፍቲ እዮም ዝደልዩ፣ ቡምባታት ኣይኮኑን ድብል ብእንግሊሽ ዝተጻሕፈ እዩ። ኦፍኮርስ ከማቶም ዝኣመሰሉ እዮም ነይሮም። ኣብ ትግራይ ውግእ ጠጠው ክብል፣ ኣብ ከባቢና ደሎ ኩሉ ውግእ ጠጠው ክብል፣ ኮቪድ ከም ናይ መሳርሒ ምጥቃም ጠጠው ክብል፣ እዚኣቶም ዝኣመሰሉ እዮም ነይሮም፣ ነቲ ኩሉ ኩነታት ዘንጸባርቕ ማለት እዩ። ብእንግሊሽ ከምዚ ኤርትራያን ላይቭስ ማተር፣ ልክዕ ናይ ብላክ ላይቭስ ማተር ንብሎ፣ ኤርትራያን ላይቭስ ማተር ድብል ነይሩ፣ ናይ ትግራይ ላይቭስ ማተር ድብል ከኣ ነይሩ ማለት እዩ። የቐኒለይ ወይዘሮ ኢተማር። እቲ ተሓታትነት ከ ንመን ኢኹም ኣሰኪምኩሞ ዘለኹም? ኣብቲ መልእኽቲ ካብ ኣቐዲመ ዝረኣኽዎ ንኢሳያስን ኣብን ዝኹንን ትሕዝቶ ዘለዎ ኢሜይል ኢኹም ናብ ሰበ ስልጣን ኣሜሪካ ተቕርቡ ዘለኹም እሞ፣ እስኹም ከ ከምኡ ዲኹም ጌርኩም? እወ፣ ተሓተቲ ናይዚ ኩሉ ኣብ ከባቢና ዝካየድ ዘሎ ውግእ ብቐንዱ ኢሳያስ ምስ ካልኣዩ ኣብይ ኮይኖም ዝገብርዎ ዘለዉ ስለ ዝኾነ፣ ህዝብና ይጭፍለቕ ኣሎ። ኣብ ዘይፈልጦ ዓዲ፣ ዘይፈልጦ ኲናት ከይዱ ይውዳእ ኣሎ። ኣብኡ እውን ብዙሕ ግፍዕታት ኣብ ልዕሊ ሰላማዊ ህዝቢ ትግራይ ይግበር ኣሎ። እዚ ህዝቢ ንህዝቢ ደቃትል፣ ህዝቢ ንህዝቢ ደም ንብድሕሪ ሕጂ ዝተክል ስለ ዝኾነ፣ ናይዚ እንኮ ተሓተቲ ግን ብቐንዱ ኢሳያስን ኣብይን፣ ኢሳያስን ስርዓቱን ምዃኖም ኢና ደጋጊምና ኣንቢርናዮ ኣብቲ ጽሑፍና። በዚ ኣጋጣሚ እቲ ጽቡቕ ናይ ኣትላንታ ሎሚ ዝረኸብናዮ፣ ብዙሕ ግዜ ሰላማዊ ሰልፍታት ትገብር፣ ሓደ ሓደ ግዜ ሰብ ዝሰምዓካ ማለት ይርእዩኻ፣ ወረቐትካ ትእቱ። ንሕና ግን ሎማዓንቲ ሓደ ሬፕሬዘንታቲቭ ናይ ሃውስ ወጺኡ ኣዛሪቡና ማለት እዩ። እዚ ኸኣ ፍሉይ ዝገብሮ ናይ ኣትላንታ ሰላማዊ ሰልፊ። እንታይ ኢልኩም እሞ? እቲ ኩሉ ጭርሖታት ዝነበረን መግለጽን ኣቐድም ኣቢሉ ኸኣ ወረቐት ኣትይዎም ጸኒሑ ማለት እዩ። ብባይቶ ይኣክል ተሰደደ ንኹሉ ነቲ ኩነታት ዝገልጽ። ንሱ ብወገኑ ይድግፎ ምዃኑ ነቲ ናትና ጥርዓን ወይ ኣውያት ነቕርቦ ዘለና፣ ነቲ ድምጺ ደይብሉ ህዝብና ድምጺ ክንከውን ኢልና ኣቕሪብናዮ ዘለና ጥርዓን ይድግፎ ምዃኑ፣ ኣብ ጆርጅያ ብናይ ኣፍሪቃ ብኸምዚ ዓይነት ብዙሕ ሌላ ደይብሉ ኤርያ ወይ ከኣ ብዙሕ ፋሚልያር ኣይኮኑን ምስ ከምዚታት ናይ ኣፍሪቃ ኩነታት ማለት እዩ ብሓፈሽኡ። ስለዚ ከምዚ ጌርኩም ምምጻእኩም ብጣዕሚ ይሕጎስ፣ ይኾርዕ ኢሉ። በዚ ጥራይ ደይኮነ ኣብ ዝመጽእ ከማን ብሚቲንግ፣ ብኣኼባ መልክዕ ክራኸብ ቅሩብ እየ፣ ክንራኸብ ኢና፣ ክንዘራረብ በቲ ጉዳይ ኢሉ ኣሎ ማለት እዩ። እቲ ናይ ኣትላንታ ሰላማዊ ሰልፊ ዋላ እኳ ኣብ ኣትላንታ ይካየድ እምበር፣ ኣብ ከባቢና ዘለዋ ሃገራት ብሳብ ሬጅን ወይ ከኣ ብዞባ መልክዕ ኢና ጌርናዮ። ካብ ሻርለት ኖርዝ ካሮላይና፣ ካብ ናሽቪል፣ ኦርላንዶ፣ ጃክሰንቪል፣ ከምኡ እውን ካብ በዓል ግሪንስቦሮ ወይ ራሊ ኖርዝ ካሮላይና ማለት እዮም። እዚኦም ብሓባር ዝወደብናዮም እዮም ነይሮም። ካብ ናሽቪል ብዙሓት መጺኦምና፣ ብዙሓት ተሳቲፎም። ኣባል ፈጻሚት ኣካል ናይ ባይቶ ይኣክል እውን ኣብኡ ተረኺቡ መኽፈትን መደረን ኣስሚዑልና። ገለ ገለ ተን ከተማታት እቲ ዌዘር ብጣዕሚ ሕማቕ እዩ ነይሩ። ኣብዚ ከባቢና ናይ ስኖ እውን መንገድታት ኣክሲደንትን ብዙሕ ስለ ዝነበረ ገሊአን ከተማታት ክሳተፋ ኣይከኣላን ማለት እዩ። ክንደይ ዝኣክል ተሳቲፉ ኣብቲ ሰልፊ? ብገምጋም ናተይ ሓደ ስጋብ 150 ነይሩ ይኸውን ይብል። ኩሎም ዝሓቶም ዘለኹ ሕቶያ ንዓኹም ክሓተኪ፣ ነዞም ኣብቲ ሰልፊ ትሳተፉ ዘለኹም፣ ኣብቲ ትሕዝቶ ናይቲ ዘቕረብኩሞ ጽሑፍ ኣብ ትግራይ ዝካየድ ዘሎ ኲናት ንኢሳያስን ኣብን ኣሰኪምኩሞም እሞ፣ እቲ ኲናት መበገሲኡ ወያነ ባዕሎም ከም ዝጀመርዎ ነጊሮምና እንድዮም። ከመይ ጌርኩም ኢኹም ብነጻ ኣካል ከይተረጋገጸ ከሎ ንኢሳያስን ኣብን ጥራይ ከም ጠንቂ ናይቲ ኲናት ጌርኩም ተቕርብዎም ዘለኹም? ጽቡቕ ሕቶ እዩ ሓረጉ። ኲናት ግን መቐጸልታ ናይቲ ሃንደበት ዝመጽእ ነገር ኣይኮነን። ኲናት ኩሉ ግዜ ግርጭታት ክመጹ ይጸንሑ እሞ፣ እቶም ግርጭታት ግቡእ ኣፈታትሓ ምስ ዘይግበረሎም ናብ ኲናት የምርሕ ማለት እዩ። ህዝቢ ባዕሉ ዘልዕሎ ኲናት የለን። ኩሉ ግዜ እቶም ኣብ ላዕሊ ዘለዉ ዘልዕልዎ እዩ። እቶም ኣብቲ ፖለቲካዊ ስልጣን ዘለዉ ግን ግቡእ ምሕደራን ግቡእ ኣፈታትሓን ምስ ዘይገብርሉ ናብ ኲናት ከምርሕ ይኽእል። ኲናት ባዕሉ ሃንደበት ስቕ ኢሉ ኣይለዓልን። ስለዚ ኣብታ ናይ ምጅማር ኲናት ምእንቲ ከነጽብባ፣ ወያነ ባዕሉ ኣሚኑ ተዛሪቡ እንዲ ኲናት ከም ዝጀመረ፣ ከመይ ጌርኩም ኢኹም ሓራ ትገብርዎ ዘለኹም ንወያነ? እዚ ሰላማዊ ሰልፊ ሲ ጸግዒ ናይ ሓደ ጎኒ ድሓዘ ዶ የምስሎን? ህዝቢ ኤርትራ እውን ሰምዓኩም ኣሎ እንድዩ? ብቐዳምነት እቲ ሰላማዊ ሰልፊ ብቐንዱ ነቶም ብረት ሒዞም ነንሕድሕዶም ዝዋግኡ ዘለዉ ኣይኮነን ዘብል። ኣብ ልዕሊ ሰላማዊ ህዝቢ ዝወርድ ዘሎ ግፍዕን ኣብ ልዕሊ እቲ ናትና ኤርትራውያን ብፍላይ ናብ ዘይፈልጥዎ ኲናት ከይዶም ዝሳተፍዎ ዘለዉን እዩ። ኣብ ኤርትራ ውሽጢ መጺኡ ዝተገበረ ኲናት ኣይኮነን። ኤርትራውያን ንባዕሎም ነቲ ወፊሮም ከይዶሞ ዘለዉ ኲናት ንምንታይ ዕላምኡ ኣይፈልጡን እዮም። ነዚ ኢና ንቃወም ዘለና ንሕና፣ ብፍላይ ከኣ ኣብ ልዕሊ ሰላማዊ ህዝቢ ዝፍጸም ዘሎ ግፍዕታት። ወይዘሮ ኢተማር፣ ንኢሳያስን ኣብን ተሓተትቲ እዮም ኢልካ ክትጠቕሲ ጸኒሕኩሞ፣ ስለምንታይ ኢኹም ንወያነ ካብ ተሓታትነት ተውጽእዎ ዘለኹም? ንሳ እያ እታ ሕቶይ። ናብዚኣ እስከ ንጽር ዝበለት መልሲ ሃብኒ። ንወያነ ካብ ተሓታትነት ኣይኮንናን ነውጽእ ዘለና። ንሕና ህዝቢ እንዲና፣ ኣንጻር ዓመጽ ኢና ጠጠው ኢልና። ንፖለቲካውያን ጸግዕታት ሓይሊ ክንገብር ኢልና ኣይኮንናን ወጺና። ግን ኦረዲ ጠቒስኩሞም ኣለኹም ከም ገበነኛታት፣ ንኢሳያስን ንኣብን ብነጻ ኣካል ከይተጻረየ ከሎ ከም ገበነኛታት ኣቕሪብኩሞም ኣለኹም። ጸግዒ ምሓዝ ዶ ኣይኮነን? እዚ ግን ናይ ነዊሕ ባዕላቶም ክገብርዎ ዝጸንሑ ሽርሕታት፣ ሕጂ ትማሊ ኣይኮነን እኮ ጀሚሩ ናይ ኢሳያስን ናይ ኣብይን ምጅማር ናይቲ ኲናት። ንሕና በታ ተኹሲ ዝተጀመረትላ ጥራይ ኣይኮናን ንኸይድ። ኢሳያስ ባዕሉ ኣብ ኢትዮጵያ ዘሎ ጉዳይ ይምልከተና እዩ፣ ኢድና ኣጣሚርና ኣይንርእን ኢና ክብል ከሎ እኮ ጀሚርዎ ኣሎ ማለት እዩ እቲ ኲናት። ኣብዚ ህሉው ኩነታት እንዲና ንዛረብ ዘለና ወይዘሮ ኢተማር፣ ብነጻ ኣካል ክምርመር እቲ ኣብ ትግራይ ኣጋጢሙ ዘሎ ብሓፈሽኡ ኩሉ ዓይነት ዕንወት ብነጻ ኣካል ክምርመር፣ ኣብ ኩሎም ኣብ ሕጊ ክቐርቡ፣ ስለምንታይ ከምዚ ዓይነት ሓደ ጸግዒ ዝሓዘ ሓደ ጎኒ ጥራይ፣ እቲ ናይቶም ተጋራጨውቲ ሓደ ጎኒ ጥራይ ኣቕሪብኩም እየ ዝብለኪ ዘለኹ እሞ፣ ኣብኣ ንጽርቲ መልሲ እንተዘይሃልያ ክንሰግራ። እታ መልሰይ ከምዛ ድብለኪ ዘለኹ እያ። ናትና ናይ ደለይቲ ፍትሒ ይኣክል ብዛዕባ እቶም ኣቐድም ኣቢሎም ክኸዱ ዝጸንሑ መስርሓት እንኮላይ እንዲና ንርኢ። እቲ ናይ ዓለም ለኸ ቤት ፍርዲ እንታይ እዩ ደምጽእ፣ ብምንታይ እዩ ድመዝኖም፣ ንሰለስቲኦም ድዩ ከምጾም፣ ንኽልተ ድዩ ከምጽእ፣ ንሓደ ድዩ ከምጽእ፣ ናቱ ናይ ምርመራ ጉዳይ ኣለዎ። ንሕና ከም ህዝቢ ግን እቲ ኣብ ልዕሊ ህዝቢ ዝወርድ ዘሎ ስቅያትን ግፍዕን ንዑ ኢና፣ ናይዚ ከኣ ተሓተቲ እቶም ዲክታቶርያዊ ስርዓታት እዮም። ኣብዛ ፍልይቲ ጉዳይ፣ ኣብዛ ሕጂ ኣጋጢማ ዘላ እንዲና ዝዛረብ ዘለና፣ እቲ ሰልፊ እውን ብሓፈሽኡ ደይኮነ፣ ነዚ ሕጂ ኣብ ትግራይ ኣጋጢሙ ዘሎ ኩሉ ዓይነት ሰብኣዊ ቅልውላው፣ ንህዝቢ ኤርትራን ህዝቢ ኢትዮጵያን ከኣ ኣብ ደማዊ ኲናት ጸሚዱ ዘሎ ጉዳይ እንዲና ንዛረብ ዘለና። ኣብዛ ሕቶ እዚኣ እያ ነይራ እታ ሕቶይ እሞ፣ ትኣኽላ መስለኒ። ካልእ ናይ ሓደ ደቂቕ ዕድል ክህበኪ፣ ብኣ ክንውድእ ንሎሚ። ሕራይ፣ የቐንየለይ ሓረጉ። ሬድዮ ኤረና ከኣ ብሓፈሽኡ ነዚ ዕድል እዚ ዝሃብኩምና፣ ነቲ ዝወዓልናዮ ውዕሎ ብኸምዚ መንገዲ ናብ ህዝብና ክተመሓላልፍዎ ዝገበርኩሞ ብጣዕሚ የመስግነኩም። ሕጂ እውን እንተኾነ ኣብ ከባቢና ህዝቢ ንህዝቢ ከዋድኡ ዝፍትኑ ዘለዉ ሓይልታት ውግእ ጠጠው ዝብለሉ መንገዲ ንኹሉ ኣውያትና ክነስምዕ ክንቅጽል ኢና ከም ህዝቢ። ንሕና ከም ደለይቲ ፍትሒ ፈረድቲ ኣይኮናን። ኣብ መወዳእታ እቲ ፍርዲ ናብ መን እዩ ዝኸይድ፣ ንዓና ዝምልከት ኣይኮነን። ኣውያትና ግን ነስምዕ፣ ካብቲ ኣቐድም ኣቢሉ ክካየድ ዝጸንሐን ሕጂ ዝኸይድ ዘሎን ተኣሳሲሩ ዝኸይድ ስለ ዝኾነ ኩሉ ኣጆኻ ህዝቢ ኤርትራ፣ በብዘለናዮ ኩላትና ሃየ ንቃለስ ኣንጻር እዞም ዲክቴተራት፣ ብዓቢኡ ኣብ ዓድና ዘሎ ዲክቴተር፣ ከም ህዝቢ ከኣ ናይ ምሉእ ቀርኒ ኣፍሪቃ ዝጸሉ ዘሎ ስለ ዝኾነ፣ ኣብ ጎረቤትካ ግፍዒ ክፍጸም ከሎ ክትኩንን ደይትኽእል እንድሕር ኮንካ፣ እዚ ግፍዒ እዚ ጽባሕ ንግሆ ተመሊሱ ኣብ ዝኾነ ይኹን ነቲ መጻኢ ወለዶታት ናትና ናይ ኤርትራ ክትንክፈናን ክጸልወናን ስለ ንኽእል፣ ደም ኣይንገድፈሎምን ንህዝብናን ንደቅናን፣ እሾኽ ኣይንግደፈሎም ንህዝብናን ንደቅና። ተሓባቢርና ሕልና ዘለዎ ውሳነ ኣንጻር ዓመጽ ኩላህና ጠጠው ክንብል ንጽውዕ። ብጣዕሚ እየ ደመስግነኪ ወይዘሮ ኢተማር ንጉሰ ካብ ኣትላንታ፣ ክብረት ይሃበለይ። የቐንየለይ ሓረጉ። እዚ ድምፂ ራድዮ ኤረና እዩ።